ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 5 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ለዋም ተኽለ። ፈለማ ኣርእስተ ዜና። ኣባላት ውዳበ ሰራሕተኛታት መንእሰያት ዞባ ማእከል ዑደት ናብ ቦታታት ልምዓት ኣካይዶም። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን ጽቡቕ ዕቤት የመዝግብ ኣሎ። ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ስልጠና መግፈፊ ዓሳ ሰኪዐት ወዲቡ። ኲናት ዩክሬን ዘላቒ ፍታሕ ክረክብ ኔቶ መሰረታዊ ናይ ፖሊሲ ለውጢ ክገብር ከም ዝግባእ ሰብ መዚ ሩስያ ገሊጾም። ኣብ ዲሞክራሲያዊት ሪፓብሊክ ኮንጎ መንነቶም ዘይተነጸረ ዕጡቓት ዘካየድዎ መጥቃዕትታት ከም ዝወሰኸ ተገሊጹ። ደቡብ ኮርያ ንወተሃደራዊ ረጽሚ ከም ኣማራጺ ምስ እትኽተል ኣብ ልዕሊኣ ስጉምቲ ከም እትወስድ ሰሜን ኮርያ ኣጠንቂቓ። ናብ ዝርዝሩ ምስ እንሰግር፣ ኣባል ውዳበ ሰራሕተኛታት መንእሰያት ዞባ ማእከል ኣብ ዞባ ደቡብ ንዝሰላሰል ዘሎ ልምዓታውን ትሕተ ቅርጻውን መደባት ንምዕዛብ ዑደት ኣካይዶም። ወኪል ኤሪና ዮናታን የዕብዮ ዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብኣመሓዳሪ ዞባ ማእከል ኣቶ ፍስሃየ ሃይለን ሓለፍቲ ክፍልታትን ዝተሰነዩ ኣባላት ውዳበ ሰራሕተኛታት መንእሰያት ዞባ ማእከል፣ ኣብ ዞባ ደቡብ ንዝሰላሰል ዘሎ ልምዓታውን ትሕተ ቅርጻውን መደባት ንምዕዛብ ብ4 ሚያዝያ ዑደት ኣካይዶም። እቶም ዲጋታት ሎጎን ምስላምን ከምኡውን ኣብ ሓልሓለ ዝሰላሰል ዘሎ ሕርሻዊ ልምዓትን ትካል ፍርያት ጸባን ዝበጽሑ መንእሰያት፣ ብዛዕባ እቲ ዛጊት ተዓሚሙ ዘሎ ስራሕን ናይ መጻኢ መደባትን ድሕሪ ዝተዋህቦም መብርሂ፣ ብኣካል ዝተዓዘብዎ ስራሕ ፍናኖም ከም ዘበረኸ ገሊጾም። ካብ ኣወሃሃድቲ ናይቲ ዑደት ንኤሪና ኣብ ዝሃብዎ ሓበሬታ፣ ካብቲ ዝተዓዘብዎ ኣብ ምውህላል ጥብ ዝበለት ማይ፣ መስኖኣዊ ልምዓት ሕርሻ፣ ከምኡውን ምርባሕ ጥሪትን ፋብሪካ ጸባን ዘተባብዕ ገስጋስ ተመዝጊቡ ከም ዘሎ ክግንዘቡ ከም ዝኸኣሉ ብምጥቃስ፣ ኣብ ጉዕዞ ምርግጋጽ ውሕስነት መግቢ ድልዱል ሰረት ተነጺፉ ከም ዘሎ ከም ዝተረድኡ ሓቢሮም። ኣብ ኮርፖሬሽን ጥሪትን ዘራእትን ሓላፊ ፕሮጀክት መፍረ ናይ ጸባ ከብቲ መንእሰይ ጅምዕ ዓብደላ ንዑደተኛታት ኣብ ዝሃቦ መብርሂ፣ እቲ ትካል ውሕስነት መግቢ ብሓፈሻ፣ ቀረብ ጸባን ስጋን ድማ ብፍላይ ንምውሓስ ኣብ 2017 ብውሑዳት ናይ ጸባ ከብቲ ከም እተመስረተ ጠቒሱ፣ ኣብዚ እዋን እዚ ብሞያዊ ዓቕሚ ሰብ፣ መሳርሕታትን ጥሪትን ኣዝዩ ደልዲሉን ሰጒሙን ከም ዘሎ ሓቢሩ። ሓላፊ ፕሮጀክት ዲጋ ምስላም ኢንጂነር ብርሃነ በየነ ብወገኑ፣ እታ ዲጋ ሓንቲ ካብተን ብውሽጣዊ ክኢላዊ ዓቕሚ ዝተሃንጻ ስትራቴጂካውያን ዓበይቲ ከዘንቲ ማይ ምዃናን ልዕሊ 40 ሚልዮን ሜትር ኪብ ናይ ምውህላል ዓቕሚ ከም ዘለዋን ጠቒሱ፣ ብዘይካቲ ኣብ ቀረብ ዝስተ ማይ ዘለዋ ኣበርክቶ፣ ኣብ ትሕቲኣ ክሳብ 500 ሄክታር ይለምዕ ከም ዘሎ ኣረዲኡ። ምውሓስ ቀረብ ዝስተ ማይ ከተማታት ደቀምሓረ፣ ድባርባን መንደፈራን ልዑል ጠመተ ተዋሂቡ ይስርሓሉ ከም ዘሎ ዝሓበረ ኢንጂነር ብርሃነ፣ ንኩነታት እታ ዲጋን ኣብ ከባቢኣ ዘለዋ ዓድታት ረኺበንኦ ዘለዋ ዕድልን ዝምልከት ሰፊሕ መብርሂ ሂቡ። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን እናሰፍሐ ብምምጽኡ፣ ኣብ ህይወት ነበርቲ ብሓፈሻ፣ ጠለብ ዕዳጋታት እቲ ከባቢ ኣብ ምምላእ ድማ ብፍላይ ዓቢ ኣስተዋጽኦ ይገብር ኣሎ። ወኪል ኤሪና ኣካል መብራህቱን ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ ፎርቶ ሳዋ ዝካየድ ዘሎ ልምዓት ጀራዲን፣ ጠለብ ዕዳጋታት ኣብ ምምላእን ናይ ስራሕ ዕድላት ኣብ ምፍጣርን ዓቢ ኣስተዋጽኦ ይገብር ከም ዘሎ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ምስ ኤሪና ኣብ ዘካየዶ ቃለ መሕትት፣ ኣቐዲሙ ኣብ መጓሰ ተደሪቱ ዝጸንሐ መነባብሮ ህዝቢ ንምልዋጥ ዝተፈላለያ ኣካላት መንግስቲ ብዘካየድኦ ጻዕርን ብዝወሰድኦ ተበግሶታትን፣ ኣብዚ እዋን እዚ ልምዓት ጀራዲን እናሰፍሐ ኣብ ህይወት ነበርቲ ምምሕያሽ ይመጽእ ከም ዘሎ ኣብሪሁ። እቲ ክሳብ ሕጂ ዝካየድ ዘሎ ንጥፈታት ልምዓት ጀራዲን ዝተባባዕ እኳ እንተኾነ፣ ዝበዝሑ ሓረስቶት ኣብ ወቕታውያን ኣሕምልትን ኣእካልን የተኩሩ ስለ ዘለዉ፣ ኣብ ዓበይቲ ናይ ፍረታት ኣትክልቲ እውን ጸቒጦም ክሰርሑ ኣቶ ኣቡበከር ተላብዩ። ሓላፊ ኣሃዱ ቁጠባዊ ልምዓት ኣቶ ዑቕበ ገብረኣምላኽ ብወገኑ፣ ብፍላይ ኣብ ምምሕዳራት ከባቢ ፎርቶ፣ ታላኣይ፣ ሆሚብን ሞሎበርን ዓመታዊ ካብ 2000 ክሳብ 2500 ሄክታር ከም ዝለምዕ፣ ብገምጋም ድማ ልዕሊ 300,000 ኩንታል ከም ዝፈሪ ኣነጺሩ። ልምዓት ጀራዲን ጎኒ ጎኒ ምህርቱ ሰፊሕ ናይ ሽቕለት ዕድላት እውን ኣርሒዩ ኣሎ ዝበለ ኣቶ ዑቕበ፣ ነቲ ኣብ ኣሕምልቲ ጥራሕ ተደሪቱ ዝጸንሐ ንጥፈታት ከም ባናናን ማንጉስን ዝኣመሰሉ ፍረታት ብምትእትታው ንምምዕባሉ ተጀማሚሩ ዘሎ ንጥፈታት ንምትብባዕ ይስራሕ ከም ዘሎ ኣብሪሁ። ኣብ ንኡስ ዞባ ፎርቶ ሳዋ ትሕዝቶ መሬት ንምዕቃብን ጽሬት ፍርያት ንምርግጋጽን ዝዓለመ ኣብ ኣጠቓቕማን ምምስራሕን ባህርያዊ ድኹዕን ጸረ ባልዕን ዘተኮረ ስልጠናታት ንሓረስቶት ከም እተዋህበ፣ ድሮ እውን ኮምፖስት ንምድላው ኣስታት 500 ሜትር ኪዩብ ባህርያዊ ድኹዒ ተኣኪቡ ከም ዘሎ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ብጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ኣብ ዝተወደበ ናይ ሓደ ወርሒ ስልጠና ምስራሕ መግፈፊ ዓሳ ሰኪዔት ዝተሳተፉ 30 ደቂ ኣንስትዮ ብ30 መጋቢት ኣብ ዓሰብ ተመሪቐን። ኣብቲ ናይ ምምራቕ ስነ ስርዓት ሓላፊ እቲ ጨንፈር መንእሰይ ሁሴን መዓውያ ኣብ ዘስምዖ ቃል፣ ኣብ ገማግም ባሕሪ ዘለዋ ደቂ ኣንስትዮ ነብሰን ክኽእላን ኣፍረይቲ ክኾናን ብቐጻሊ ክስርሓሉ ምዃኑ ብምጥቃስ፣ እቲ ብማሕበር ዝነጥፋ 30 ደቂ ኣንስትዮ ዝተዋህበ ስልጠና ኣካል ናቱ ከም ዝኾነ ገሊጹ። ዝኾነ ሞያ ብቐጻሊ ስራሕን ጻዕርን ከም ዝምዕብል ዝሓበረ መንእሰይ ሁሴን፣ ሰልጠንቲ ቀሲመኦ ንዘለዋ ሞያ ብስራሕ ከዕምቖኦ ብምዝኽኻር፣ ሚኒስትሪ ሃብቲ ባሕሪ ኣብ ጎነን ብምዃን ከም ዝተሓጋገዘን ኣረጋጊጹ። ሓላፊት ሃማደኤ ኣብቲ ዞባ ወይዘሮ ሳዕድያ ኢብራሂም ብወገና፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ብግብሪ ኣበርቲዐን ብምስራሕ ህይወተን ክቕይራ ትጽቢት ከም ዝግበረለን ሓቢራ። ኣብ ከተማ ሓጋዝ ንተምሃሮ ማእከላይን ካልኣይን ደረጃ ከምኡ እውን ንኣባላት ኮማዊ ፖሊስ ኣብ ሕጊ ዘለዎም ኣፍልጦ ብምዕባይ ገበናትን በደላትን ንምክልኻል ዝሕግዝ ኣስተምህሮ ካብ 23 መጋቢት ክሳብ 1 ሚያዝያ ተዋሂቡ። ኣዛዚ መደብር ፖሊስ ንኡስ ዞባ ሓጋዝ ተለንተ ተኸስተ ሙሴ፣ ዕላማ እቲ ኣስተምህሮ ሕብረተሰብ ንሕጊ ተማእዚዙን ካብ ገበናትን በደላትን ርሒቑን ብሰላም ክነብር፣ ተምሃሮ ድማ ካብ ወልፍታትን ነውርታትን ተቖጢቦም ኣብ ትምህርቶም ከድህቡ ምዃኑ ብምሕባር፣ መንእሰያት ብስነ ምግባር ክመላለሱን ኣብ ምክልኻል ገበናት ኣበርክቶኦም ከሐይሉን ጸዊዑ። ተራን ኣበርክቶን ከማዊ ፖሊስ ዝምስገን ምዃኑ ዝጠቐሰ ተለንተ ተኸስተ፣ ኣብ ዝሓለፈ ዓመት ናብ ከማዊ ፖሊስ ካብ ዝቐረቡ 363 ጉዳያት፣ እቶም 335 ብዕርቂ ክድቅሱ ከለዉ፣ 28 ናብ መደብር ፖሊስን ኮማዊ ኣብያተ ፍርድን ከም እተሰጋገሩ ብምሕባር፣ ህዝቢ ካብ ኮለልን ምብኻን ግዜን ክድሕን ምእንቲ፣ ጉዳያቱ ምስ ኮማዊ ፖሊስ ተሓባቢሩ ብሰላም ከደቅስ ተላብዩ። ናብ መደበር ፖሊስ ብዛዕባ ዝቐርቡ ጉዳያት ብዝምልከት ድማ፣ 43 ገበናትን 152 በደላትን ከም እተመዝገቡ፣ ካብኦም እቶም 102 መዕለቢ ክግበረሎም እንከሎ፣ ዝተረፉ ናብ ኣኽባሪ ሕጊ ከም እተላእኩ ገሊጹ። ካብ 2020 ዝተሰጋገሩን ኣብ 2021 ዝተፈጸሙን 1167 ጥሕሰት ሕጊ ትራፊክ ከም እተፈጸመ ዝሓበረ ተለንተ ተኸስተ፣ ብዘጋጠመ 16 ሓደጋታት ትራፊክ ሓደ ሰብ ክመውት እንከሎ፣ ሸውዓተ ብኸቢድን ፈኲስን ከም ዝቖሰሉ፣ ልዕሊ 63,000 ናቕፋ ድማ ኣብ ንብረት ዕንወት ከም ዝወረደ ኣብሪሁ። ኣብ ንኡስ ዞባ ሓጋዝ ሓላፊ መርመራ ገበን ኮፕራል ስምኦን ወልደማርያምን ሓላፊ ምክልኻል ገበን ኣቶ ተወልደመድህን ሰጊድን ብወገኖም ተመሳሳሊ ኣስተምህሮ ሂቦም። ንሳቶም፣ ሕብረተሰብ ንጭዋ ባህሉ ብግቡእ ተጠቒሙ ሰላምን ርግኣትን ከባቢኡ ከውሕስ ኣዘኻኺሮም። ተሳተፍቲ ብወገኖም፣ ዝተዋህቦም ኣማእዛኒ ኣስተምህሮ ቀጻልነት ክህልዎ ብምልባው፣ ተምሃሮን መንእሰያትን ብስነ ምግባር ንኽኹስኮሱ ምትሕብባር ናይ ኩሎም ኣካላት ክዓዝዝ ጸዊዖም። ኣብ ንኡስ ዞባ እምኒ ሓይሊ ጥዕና ኣከባቢ ብምውሓስ ተመሓላለፍቲ ሕማማት ንምክልኻል ዝተበገሰ ኮም ዘማእከለ መደባት ከባቢያዊ ጽሬት ብምልኣት ከም እተተግበረ ተሓቢሩ። ሓላፊ ማእከል ጥዕና እቲ ንኡስ ዞባ ነርስ በርሀ ኪዳነ ኣብ ዝሃቦ ሓበሬታ፣ እቲ ኣብ ዝሓለፈ ዓመት ዝተጀመረ ዕማም ብዝተኻየደሉ ውሁድ ጻዕሪ 106 ዓድታት ብጽፈት ከም ዘተግበርኦ ኣፍሊጡ። ክኢላ ህዝባዊ ጥዕና መንእሰይ ሃብቶም ኪዳነ ብወገኑ፣ እቲ ወጺኡ ዝነበረ ውጥን ድሕሪ ምትግባሩ፣ ተርእዮ ተመሓላለፍቲ ሕማማት ብ15 ሚእታዊት ከም ዝነከየ ገሊጹ። ግዝያዊት ኣመሓዳሪት ንኡስ ዞባ ወይዘሮ ትርሓስ ፍቓዱ ድማ፣ ነበርቲ ኣብ ትግባረ እቲ መደብ ንዘርኣይዎ ንቑሕ ተሳትፎ ብምምጓስ፣ ቀጻልነቱ ክወሓስ ኣዘኻኺራ። ብኻልእ ወገን፣ ኣብ ንኡስ ዞባ ጎልጅ ትግባረ ኮም ዝመርሖ መደባት ከባቢያዊ ጽሬት ጽቡቕ ገስጋስ የመዝግብ ከም ዘሎ ተሓቢሩ። እዚ ዝተገልጸ፣ ነበርቲ ምምሕዳራት ከባቢ ኣይተርፍ፣ ተበልድያ፣ ሳቡናይት፣ ገርገፍ፣ ገርሰትን ድሬሳን ንዘሰላሰልዎ ዕዮ ኣፍልጦ ንምሃብ ኣብ ዝተወደበ ስነ ስርዓት እዩ። ሓላፊ ከባቢያዊ ጥዕና ኣቶ ሚካኤለ ገብረሂወት፣ ንቕሓት ሕብረተሰብ ኣብ ኣገዳስነት ኮም ዝመርሖ ከባቢያዊ ጽሬት እናበረኸ ይመጽእ ብምህላዉ፣ ካብ 72 ዓድታት እተን 56 ነቲ መደብ ከም ዘተግበርኦ ኣፍሊጡ። ኣመሓዳሪት ንኡስ ዞባ ኣቶ ደሴ ዘርአሚካኤል ድማ፣ እቲ መደብ ኣብ 2022 ምሉእ ብምሉእ ክዛዘም ይስርሓሉ ከም ዘሎ ብምጥቃስ፣ ድሮ ኣብ 13 ምምሕዳራት ከባቢ ተግባራዊ ክኸውን እንከሎ፣ ኣብ ዝተረፋ ሰለስተ ምምሕዳራት ከባቢ ይስርሓሉ ከም ዘሎ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ፣ ክኢላ ከባብያዊ ጽሬት ኣቶ ተኽሎም የዕብዮ ብወገኑ፣ ብደረጃ ዞባ ትግባረ ናይቲ መደብ ንምርግጋጽ ዝተዋህበ ጻዕሪ ይካየድ እኳ እንተሎ፣ ኣብ ውሱናት ንኡስ ዞባታት ከምቲ ዝተወጠነሉ ይስጉም ብዘይምህላዉ፣ ተወሳኺ ጻዕሪ ክካየድ ኣተሓሳሲቡ። ዝቕጽል ሃገራዊ ዜና ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ዜና ወጻኢ ምስ እንሰግር፣ ኲናት ዩክሬን ዘላቒ ፍታሕ ክረክብ፣ ኪዳን ሰሜን ኣትላንቲክ ኔቶ ንሩስያ ብዝምልከት ኣብ ዝኽተሎ ፖሊሲ መሰረታዊ ለውጢ ክገብር ከም ዝግባእ ላዕለዎት ሰብ መዝን ኣባላት ባይቶን ሩስያ ገሊጾም። እቶም ምስ ኣገልግሎት ዜና ሺንህዋ ናይ ቻይና ቃለ መሕትት ዘካየዱ ሰብ መዚ ሩስያ፣ እቲ ብኣሜሪካ ዝምራሕ ኪዳን ኣንጻር ሩስያ ዝቐንዐ ተጻባኢ ፖሊስኡ ክሳብ ከይለወጠ ዝሰፍን ሰላም ከም ዘየለ ብምጥቃስ፣ ምስ ምዝዛም ካልኣይ ኲናት ዓለምን ዝሑል ኲናትን ኣድላይነት ኔቶ ከብቅዕ እኳ እንተነበሮ፣ ብኣንጻሩ ግን ሓይሊ ክድልብን ከስፋሕፍሕን ከም እተራእየ፣ በዚ ድማ ቀንዲ ስግኣትን ተጻይ ዞባዊ ኣህጉራውን ጸጥታ ኮይኑ ከም ዘሎ ሓቢሮም። ሩስያ ኣብ ዩክሬን ተካይዶ ዘላ ኲናት ሓያሎ ዕላማታት ከም ዘለዎ ዝሓበሩ እቶም ሰብ መዚ፣ ኣብ ርእሲ ምርግጋጽ ጸጥታ ውሕስነት ሩስያ፣ ኔቶ ኣብ ልዕሊ ኣህጉራዊ ጸጥታ ተወሳኺ ስግኣት ከይፈጥር ምግታእ እውን ካብ ቀንዲ ዕላማታቱ ምዃኑ ኣረዲኦም። መንግስቲ ሩስያ፣ ኪዳን ሰሜን ኣትላንቲክ ኔቶ ንዩክሬን ናብ ዓንኬሉ ንምጽንባር ብዘካይዶ ምንቅስቓስ ቀይሕ መስመር ብምስጋሩ፣ ቀንዲ ጠንቂ ናይቲ ወተሃደራዊ ረጽሚ ምዃኑ እዩ ገሊጹ ነይሩ። ኣብ ዴሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቓት ተቓወምቲ ሓይልታትን ዝካየድ ግጭት ብዝፈጥሮ ጸጥታዊ ስግኣት፣ ኣደዳ ስደትን ምምዝባልን ናይ ዝኾኑ በርጌስ ቁጽሪ ከም ዝነሃረ ተቓሊሑ። ኣብ ወሰናስን ምብራቓዊ ኮንጎ ኪንሻሳ ዝንቀሳቐስ ዕጡቕ ጉጅለ M23 ካብ መፋርቕ ዝሓለፈ ወርሒ መጋቢት ኣብ ልዕሊ ዕላማታት ሰራዊት መንግስቲ ድሕሪ ዝኸፈቶ መጥቃዕቲ፣ ልዕሊ 36,000 ነበርቲ ናይቲ ከባቢ ናብ ኡጋንዳ ከም እተሰደዱን ኣብ ግዝያዊ መዓስከራት ስደተኛታት ሕቡራት ሃገራት ከም እተዓቖቡን ይግለጽ ኣሎ። ዝበዝሑ ካብቶም ስደተኛታት ቆልዓ ሰበይቲ ምዃኖምን ብሕጽረት መሰረታዊ ጠለባት ህይወት ይሳቐዩ ከም ዘለዉን ዝሓበረ መንግስቲ ኡጋንዳ፣ ኣህጉራዊ ደገፍ ሓቲቱ ኣሎ። በቲ ኣብ ምብራቓዊ ወሰናስን ኮንጎ ኪንሻሳ ብሓፈሻ፣ ምስ ኡጋንዳን ሩዋንዳን ኣብ ዘዳውብ ከባቢታት ድማ ብፍላይ ዝካየድ ዘሎ ኲናት፣ ሰላማውያን ሰባት ቀንዲ ግዳይ ይኾኑ ከም ዘለዉ እቶም ናብ ስደት ዘምርሑ ሓቢሮም። ሰራዊት መንግስቲ ኮንጎ ኪንሻሳ ኣብታ ሃገር ብዝተዋፈረ ዓቃብ ሰላም ሰራዊት ሕቡራት ሃገራት ተደጊፉ፣ ነቶም ዕጡቓት ንምድምሳስ መጠነ ሰፊሕ ወታደራዊ ወፍሪ ካብ ዘበግስ ድሮ ዓመቱ ኣቑጺሩ እኳ እንተሎ፣ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝጥቀስ። ዕጡቓት ሓይልታት ከም ሕንሕነ ናይቲ ብሰራዊት መንግስቲ ዝካየድ ዘሎ መጥቃዕቲ፣ ኣብ ልዕሊ ሰላማውያን ሰባት መጥቃዕትታት ብምፍጻም፣ ሓያሎ ክጨውዩን ክቐትሉን ምጽንሖም ይግለጽ። ዕጡቕ ጉጅለ M23 ብጎረባብቲ ሃገራት ኡጋንዳን ሩዋንዳን ከም ዝድገፍ ብመንግስቲ ኮንጎ ኪንሻሳ ንዝቐርብ ክሲ ክልቲኤን ሃገራት ከም ዝነጸግኦ ይዝከር። መንግስቲ ሰሜን ኮርያ ዕጥቃዊ ግጭት ከም ዘይድግፍ፣ እንተኾነ ግን ደቡብ ኮርያ ንወታደራዊ ረጽሚ ከም ኣማራጺ ብምውሳድ መጥቃዕቲ ምስ እትፍጽም፣ ኣብ ልዕሊኣ መጥቃዕቲ ኒውክሌሳዊ ኣጽዋር ካብ ምክያድ ድሕር ከም ዘይትብል ሎሚ 5 ሚያዝያ ኣጠንቂቑ። መንግስቲ ሰሜን ኮርያ ነዚ መግለጺ እዚ ዘውጽእ ዘሎ፣ ሚኒስተር ምክልኻል ደቡብ ኮርያ ትማሊ 4 ሚያዝያ ኣብ ዝሃቦ መግለጺ፣ ሃገሩ ንሰሜን ኮርያ ዘለዋ ስትራቴጂካዊ ዕላማታት ብቐሊሉን ብቕልጡፍን ከጥቅዕ ዝኽእል ሚሳይላትን ዝተራቐቐ ኣጽዋርን ከም ዘለዋ ድሕሪ ዝሃቦ መግለጺ እዩ። መራሒ ሰሜን ኮርያ ኪም ጆንግ ኡን ኣብ ዝሓለፈ ሰሙን ኣብ ዝሃቦ መግለጺ፣ ደቡብ ኮርያ ሓደ ስድሪ ካብ መሬት ሃገሩ ምስ እትጥሕስ፣ ኣሃዱታት ኒውክሌሳዊ መጥቃዕቲ ስጉምቲ ካብ ምውሳድ ድሕር ከም ዘይብሉ ኣጠንቂቑ ነይሩ እዩ። በዚ ድማ፣ ምትፍናን ሓውሲ ደሴት ኮርያ ኣብ ተኣፋፊ ደረጃ በጺሑ ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። መንግስቲ ሰሜን ኮርያ ብ24 መጋቢት ንኒውክሌሳዊ ዓቕሚ ሃገሩ ዘጉልሕ ፈተነ ስግረ ኣህጉራዊ ባሊስቲክ ሚሳይል ከም ዘካየደ ኣይርሳዕን። ደቡብ ኮርያ ብወገና፣ ሒደት መዓልታት ድሕሪ እዚ ናይ ሰሜን ኮርያ ፈተነ ሮኬት ከም ዝወንጨፈት ይዝከር። ምምሕዳር ፕሬዚደንት ጆ ባይደን ኣብ ፓኪስታን ስርዓት ንምቕያር ዕላማ ከም ዝነበሮ ብመርትዖ ከም ዘረጋገጸ ቀዳማይ ሚኒስተር ዕምራን ኻን ሓቢሩ። ነቲ ኣንጻሩ ዝቐንዐ ውዲት ክውን ንምግባር ምክትል ጸሓፊ ጉዳያት ወጻኢ ኣሜሪካ ኣብ ጉዳይ ማእከላይን ደቡባውን ኤስያ ዶናልድ ሉ ምስ ሰብ መዚ ኤምባሲ ፓኪስታን ኣብ ኣሜሪካ ከም እተዘራረበን መልእኽቲ ፕሬዚደንት ባይደን ከም ዘመሓላለፈሎምን ቀዳማይ ሚኒስተር ኻን ኣቃሊሑ። ኣብ ፓኪስታን ተፈጢሩ ዘሎ ፖለቲካዊ ቅልውላው ብቐንዱ ናይ ኣሜሪካ ኢድ ከም ዘለዎ ቀዳማይ ሚኒስተር ኻን ኣቐዲሙ ምኽሳሱ ይዝከር። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዝተፈላለያ ሃገራት ዝኽሰት ዘሎ ፖለቲካውን ወተሃደራውን ሕንፍሽፍሽ ምዃኑ ጸብጻባት የረድኡ። ክቡራት ተዓዘብትና፣ ዜና ቅድሚ ምዝዛምና ኣርእስተ ዜና ክንደግም። ኣባላት ውዳበ ሰራሕተኛታት መንእሰያት ዞባ ማእከል ዑደት ናብ ቦታታት ልምዓት ኣካይዶም። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን ጽቡቕ ዕቤት የመዝግብ ኣሎ። ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ስልጠና መግፈፊ ዓሳ ሰኪዐት ወዲቡ። ኲናት ዩክሬን ዘላቒ ፍታሕ ክረክብ ኔቶ መሰረታዊ ናይ ፖሊሲ ለውጢ ክገብር ከም ዝግባእ ሰብ መዚ ሩስያ ገሊጾም። ኣብ ዲሞክራሲያዊት ሪፓብሊክ ኮንጎ መንነቶም ዘይተነጸረ ዕጡቓት ዘካየድዎ መጥቃዕትታት ከም ዝወሰኸ ተገሊጹ። ደቡብ ኮርያ ወታደራዊ ረጽሚ ከም ኣማራጺ ምስ እትኽተል ኣብ ልዕሊኣ ስጉምቲ ከም ትወስድ ሰሜን ኮርያ ኣጠንቂቓ። ናይዚ ዕለት ዜና ኣብዚ ይዛዘም። ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።